ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ንሎሚ ሓሙስ 7 ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ዝሓለፈ 35 ዓመታት ዝተሰርሓ ከዘንቲ ማይ ኣብ ሕርሻዊ ልምዓት ዓቢ ድርኺት ከም ዝፈጠራ ተሓቢሩ። ምምሕዳር ዞባ ማእከል ኣብ መደብ ንኡስ ርቡሕ ቃጽዖ ሕርሻ ኣብነታዊ ስራሕ ንዝዓመሙ ሸሊሙ። ኮሌጅ ምህንድስናን ቴክኖሎጂን ማይ ነፍሒ መዓልቲ ምህንድስና ዘኪሩ። ሩስያ ኣብ ልዕሊ ዩክሬን ከቢድ መጥቃዕቲ ከተካይድ ከም እትኽእል ኣጠንቂቓ። ዝርርብ መራሕቲ ኣሜሪካን ቻይናን ኣብ ምጽባብ ፍልልያት ሃገራቶም እወታዊ ውጽኢት ከም ዝህልዎ ተኣሚቱ። ፓራጓይ ንፖሊሲ ሓንቲ ቻይና ከተኸብር ሚኒስትሪ ጉዳያት ወጻኢ ቻይና ጸዊዑ። ኣብ ዝሓለፈ 35 ዓመታት ዝተሃንጻ ልዕሊ 700 ከዘንቲ ማይ ኣብ ምርሃው ሽግር ዝስተ ማይ ሰብን ጥሪትን ከምኡውን ኣብ ምስፋሕ ሕርሻዊ ልምዓት ዓቢ ድርኺት ከም ዝፈጠራ ተሓቢሩ። ህዝባዊ ርክባት ሚኒስትሪ ሕርሻ ዝለኣኾ ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ያሲን ሳልሕ ከቕርቦ እዩ። ኣብ ዝሓለፈ 35 ናይ ናጽነት ዓመታት ዝተሰርሓ ከዘንቲ ማይ ኣብ ሕርሻዊ ልምዓት ወሳኒ ተራ ይጻወታ ከም ዘለዋ ጸብጻብ ሚኒስትሪ ሕርሻ ሓቢሩ። ብመሰረት እቲ ጸብጻብ፣ ኣብ ፈለማ ዓመታት ናጽነት ኣስታት 130 ጥራይ ዝነበረ ቁጽሪ ዲጋታት፣ ኣብዚ እዋንዚ ብልዕሊ ሽዱሽተ ዕጽፊ ብምውሳኽ 850 በጺሑ ኣሎ። እዘን ካብ ደረጃ ስትራተጂያውያን ዲጋታት ክሳብ መጠነ ንኡስ ዲጋታትን ዲጋ ከትርን ዝዝርግሓ ከዘንቲ ማይ፣ ኣብ ርእሲ እቲ ንሰብን ጥሪትን ዝፈጥርኦ ሩፍታ፣ ንልምዓት ኣሕምልቲ ብልዕሊ ሽዱሽተ ዕጽፊ፣ ንልምዓት ፍረታት ድማ ብልዕሊ 70 ዕጽፊ ከም ዘዕበየኦ እቲ ሓበሬታ ብተወሳኺ ኣፍሊጡ። ኣብ መላእ ሃገር ዝርከቡ ተጠቀምቲ ናይዘን ከዘንቲ ማይ ብወገኖም፣ ኣብ ምርሃው ሽግር ዝስተ ማይ ሰብን ጥሪትን፣ ከምኡውን ኣብ ምስፋሕ ልምዓት ጀራዲንን ምስሳን ኣሕምልትን ፍረታትን ዓብዪ ኣስተዋጽኦ ይገብራ ከም ዘለዋ ይምስክሩ። ኤርትራ እትርከበሉ ኣከባቢ ብባህሪኡ ንደርቅን ምድረባዳነትን ዝተቓልዐ ብምዃኑ፣ መንግስትን ህዝብን ኤርትራ ንምዕቃብ ሓመድን ማይን ከምኡውን ምስራሕ ከዘንቲ ማይ ካብ ዓበይቲ ቀዳምነታት ሰሪዖም ብንጥፈት ክሰርሕሉ ጸኒሖም ኣለዉ። በዚ መሰረት፣ ኣብ ዝሓለፈ 35 ዓመታት ዝተሰላሰለ ንጥፈታት ምዕቃብ ሓመድን ማይን፣ 293,000 ሄክታር ኣብ መሬት ሕርሻ፣ ልዕሊ 135,000 ሄክታር ኣብ ማይ ኩዖታት፣ ከምኡውን ልዕሊ 6.2 ሚልዮን ሜትሮ ኩቦ ከትርታት ከም ዘጠቓልል ጸብጻብ ሚኒስትሪ ሕርሻ የነጽር። ምምሕዳር ዞባ ማእከል ኣብ መደብ ንኡስ ርቡሕ ቃጽዖ ሕርሻ ኣብነታዊ ስራሕ ንዝዓመሙ ኣካላት ሸሊሙ። ነቲ ሎሚ ዝተኻየደ ናይ ምሽላም ስነ ስርዓት ዝተኸታተለ ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ዳናይት ገብረሂወት ከተቕርቦ እያ። ምምሕዳር ዞባ ማእከል ምስ ሚኒስትሪ ሕርሻ ብምትሕብባር መደብ ንኡስ ርቡሕ ቃጽዖ ሕርሻ ብምልኣት ንዘተግበሩን ኣብነታዊ ኣበርክቶን ንዝገበሩ ሓረስቶት፣ ክኢላታት፣ ዓድታትን ንኡስ ዞባታትን ሸሊሞም። ሎሚ 7 ግንቦት ኣብ ዝተኻየደ ስነ ስርዓት ወኪል ክፍሊ ሕርሻን መሬትን ኣቶ ኣስራት ሃይለ ኣብ ዘስምዖ ቃል፣ እቲ መደብ ነቲ ኣብ ባይታ ዝተፈተነ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ጎደና ንምትግባርን ንምስፋሕን ክካየድ ንዝጸንሐ ስራሕን ገስጋሱን ንምትብባዕ ዝዓለመ ከም ዝኾነ ሓቢሩ። ብደረጃ ዞባ ኣብ 2024 እቲ መደብ ኣብ ኣስታት 7477 ቃጽዖታት ሓረስቶት ከም እተተግበረ ዝጠቐሰ ኣቶ ኣስራት፣ ካብ 88 ዓድታት ኣብተን 64 ብምትእትታው፣ ዞባ ማእከል ብደረጃ ሃገር ቀዳማይ ደረጃ ብምሓዝ ንሽልማት ከም ዝበቕዐት ኣፍሊጡ። ኣብዚ ዝተጠቕሰ ዓመት ኣብ 1000 ትርብዒት ሜትሮ ካብ ዝለምዐ ስርናይ ካብ 3.2 ክሳብ 9.3 ኩንታል፣ ዝተዳቐለ ዕፉን ድማ ካብ 1000 ትርብዒት ሜትሮ ካብ 5 ክሳብ 9.5 ኩንታል ከም እተሓፍሰ ገሊጹ። ኣብ ዞባ ማእከል ኣዋሃዲ መደብ ንኡስ ርቡሕ ቃጽዖ ሕርሻ ኣቶ ኣማኑኤል ወልደጽዮን ብወገኑ፣ ኣብ 84 ዓድታት ናይ ገደና ደርሁ ዘራብሑ ሓረስቶት ኣብ 2025 ልዕሊ 3.3 ሚልዮን እንቃቑሖ እቶት ከም ዝረኸቡ፣ ኣብ ምርባሕ ንህቢ ዝተዋፈሩ ሓረስቶት ድማ ልዕሊ 200 ኩንታል መዓር ከም ዝሓፈሱ ኣብሪሁ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ስትራቴጂካዊ ውጥን ንኡስ ርቡሕ ቃጽዖ ሕርሻ ብምልኣት ንምትግባር፣ ሓረስቶት ዞባ ማእከልን ሰብ ሞያ ሕርሻን ንዘርእይዎ ዘለዉ ተገዳስነትን ተወፋይነትን ብምምስጋን፣ ዘላቕነት ዝተረኽበ ዓወት ንምርግጋጽ ጻዕርታቶም ክቕጽሉ ተላብዩ። ኣብ መወዳእታ፣ ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢ ተወልደብርሃን፣ ምምሕዳር ዞባ ነቲ መደብ ንምዕዋት ዝጀመሮ ምድግጋፍ ብዝተወደበ መልክዕ ከም ዝቕጽሎ ቃል ኣትዩ። ኮሌጅ ምህንድስናን ቴክኖሎጂን ማይ ነፍሒ ንኻልኣይ ግዜኡ መዓልቲ ምህንድስና ዘኪሩ። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ገረመስቀል ገረዝግሄር ከቕርቦ እዩ። ኮሌጅ ምህንድስናን ቴክኖሎጂን ማይ ነፍሒ፣ መሃዝነት ንሃገራዊ ልምዓት፣ ምህንድስናዊ መፍትሕታት ንኮማዊ ብድሆታት ብዝብል ንራእይን ተልእኾን እቲ ኮሌጅ ዘንጸባርቕ ቴማ፣ ሎሚ 7 ጉንበት መዓልቲ ምህንድስና ዘኪሩ። ዲን ናይቲ ኮሌጅ ዶክተር ኣርኣያ ዘርኣይ ኣብ ዘስምዖ ቃል፣ እቲ ዕለት ፈጠራውነት፣ ቴክኒካዊ ብቕዓት፣ ከምኡውን ውጽኢት ምህዞን ቴክኖሎጂን ዝጎልሓሉ ዝተመርጸ ቴማ ድማ ካብ ክልሰ ሓሳባዊ ናብ ተጨባጢ ውጽኢትን ፍታሕ ብድሆታትን ንምድሃብ ዝካየድ ዘሎ ጻዕሪ ከም ዘንጸባርቕ ገሊጹ። ካብ ሃገራዊ ኢንስቲትዩት ላዕለዎት ትካላት ትምህርትን ምርምርን ፕሮፌሰር ዘመንፈስ ጽገ ብወገኑ፣ እቲ ባይታ ተምሃሮን መማህራንን ዕቑር ዓቕምታቶም ከርእዩ፣ ንቕሓት ሕብረተሰብ ኣብ ኣበርክቶን ኣገዳስነትን ምህንድስናን መሃዝነትን ንምብራኽ፣ ከምኡውን ንመሻርኽቲ ናብ ሓደ መኣዲ ንምምጻእ ኣገዳስነት ከም ዘለዎ ብምብራህ፣ ጽልዋ ምህንድስናን ቴክኖሎጂን እናዓበየ ኣብ ዝኸደሉ ዘሎ እዋን፣ ሞያውያን ሓላፍነታዊ እጃሞም ብምልዓል ንብሩህ መጻኢ ተጊሆም ክዓዩ ተላብዩ። ኣቦ መንበር ኣወሃዲት ኮሚቴ ናይቲ ዕለት መሃንድስ ባህረ ሰላም ስእሉ ድማ፣ 26 መጽናዕታዊ ወረቓቕትን ምህንድስናዊ መፍትሕታትን፣ 32 ምስላዊ መግለጽታት፣ ከምኡውን ኣስታት 29 መርኣያ ስርሓት ምህንድስና ከም ዝቐረበ ብምጥቃስ፣ ተምሃሮ ብድሆታት ኣብ ምፍታሕ ዝተሰረተ ተመክሮ ከጥርዩ፣ ሓባራዊ ናይ ምርምር ንጥፈታት ክተባባዕ፣ መሃንድሳት፣ ተመራመርትን መሓውራት ኮማዊ ምምሕዳርን ብሓደ ክሰርሕሉ ዝኽእሉ ባይታ ንምጥጣሕ፣ ከምኡውን ካብ መሻርኽቲ ኣካላት ርእይቶ ንምእካብ ሓጋዚ ከም ዝኾነ ኣብሪሁ። ኣብቲ ዕለት መጽናዕታዊ ወረቓቕቲ ካብ ዘቕረቡ ኣብ ዝሃብዎ ርእይቶ፣ እቲ መደብ ባይታ ምብህሃልን ምልዋጥ ተመክሮን ከም ዝፈጥር ብምሕባር፣ ኣገዳስነቱ ተራእዩ ብዝለዓለ ክድፍኣሉ ኣዘኻኺሮም። ኮሌጅ ምህንድስናን ቴክኖሎጂን ማይ ነፍሒ ናይ 5 ዓመት ናይ ዲግሪ ከምኡውን ናይ 3 ዓመት ናይ ዲፕሎማ ኣካዳሚያዊ መደባት ዘካይድ ኮይኑ፣ ኣብዚ እዋን እዚ ኣስታት 39 ሚእታዊት ደቂ ኣንስትዮ ዝርከብኦም 1694 ተምሃሮ ኣለውዎ። ፍልጠት ቀላሲ ምዕባለ ባህሊ ብዝብል ቴማ ብተሳትፎ ኩለን ንኡስ ዞባታት ኣብ ባጽዕ ክካየድ ዝቐነየ ቅነ ባህልን ስፖርትን ተምሃሮ ዞባ ሰሜናዊ ቀይሕ ባሕሪ ብውዕዉዕ መንፈስ ተዛዚሙ። እቲ ካብ 2 ክሳብ 6 ግንቦት ዝቐጸለ ቅነ ሓያል ናይ ውድድር መንፈስ ዘንጸባርቖ ስፖርታዊ፣ ባህላውን ትምህርታውን ትሕዝቶታት ዘጠቓለለ እዩ ነይሩ። ሓላፊ ጨንፈር ትምህርቲ መምህር ረሽድ መሓመድ ዑስማን ኣብ ዘስምዖ ቃል፣ እቲ ቅነ ኣብ ቅንያት ጽምብል ናጽነት ምክያዱ ንርዝነቱ ርዝነት ዝውስኽ ከም ዝኾነ ብምጥቃስ፣ ነቲ ብደረጃ ዞባ ብመልክዕ ውድድር ዝተኻየደ መደባት ንምትብባዕ ኣበርክቶ ንዝገበሩ ኣካላት ኣመስጊኑ። ዋና ኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደሚካኤል ድማ፣ ተመሳሳሊ መደባት ሰሪዕካ ተወዳዳርነት ተምሃሮ ኣብ ኣካዳሚ፣ ባህልን ስፖርትን ንምዕባይ ክስራሕ ብምዝኽኻር፣ ምምሕዳር ዞባ እጃሙ ከበርክት ድሉው ምዃኑ ኣረጋጊጹ። ኣብ መወዳእታ ብደረጃ ንኡስ ዞባ ውልቀ ተምሃሮን ትካላትን ንዝተዓወቱ ሽልማት ተዓዲሉ። ኣብ ስዊዘርላንድ፣ ኣውስትራልያ፣ ጀርመንን ስዑድ ዓረብን ዝርከቡ ኤርትራውያን ማሕበረ ኮማት ኣብ ምብራኽ ንቕሓት ኣባላት፣ ምሕያል ውዳቤታት ከምኡውን ምድንፋዕ ሃገራዊ መደባት ዘተኮረ ዝተፈላለየ ንጥፈታት ኣካይዶም። ከካብ ቦትኡ ዝበጽሓና ሓበሬታ ጋዜጠኛ ኣርሴማ ኣስመሮም ብመልክዕ ጸብጻብ ኣወሃሂዳቶ ኣላ፣ ይስዕብ። ብመሰረት ከካብ ቦትኡ ዝበጽሓና ሓበሬታ፣ ማሕበር ሞያውያን ኤርትራውያን ኣብ ስዊዘርላንድ ብ3 ጉንበት ኣብ ከተማ ዙሪክ መስራቲ ኣኼባ ኣቃኒዖም። ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ኣብ ውድብ ሕቡራት ሃገራትን ካልኦት ኣህጉራውያን ትካላትን ኣብ ጀነቫ ኣቶ ሃብቶም ዘርኣይ ኣብ ዘስምዖ ቃል፣ ውዳቤን ዓቕምታትን ናይ ምርባሕ ዕዙዝ ተራ ከም ዘለዎ ብምጥቃስ፣ እዚ ናይ ሞያውያን ውዳበ ምስተን ካልኦት ውዳበታት ብስጥመት እናሰርሐ፣ ኤርትራዊ ዓቕምታት ኣብ ምሕያልን ሃገራዊ ረብሓታት ኣብ ምስማርን ልዑል እጃም ከበርክት ዘለዎ እምነት ዓቢ ምዃኑ ገሊጹ። ሓላፊ ህዝባውን ኮማውን ጉዳያት ኣቶ እስማዒል መሓመድ ኑር ብወገኑ፣ መስርሕ ምምስራት ማሕበር ካብ ሓሳብ ክሳብ ግብሪ ቀሊል ከም ዘይኮነ ብምጥቃስ፣ ማሕበር ሞያውያን ኤርትራውያን ኣብ ስዊዘርላንድ ናብዚ መድረኽ እዚ ምብጽሑ ፈላሚ ቅኑዕ ስጉሚ ናብቲ ክበጽሖ ዝደሊ ሸቶ ከም ዝኾነ ሓቢሩ። ግዝያዊ ኣቦ ወንበር ማሕበር ሞያውያን ኤርትራውያን ኣብ ስዊዘርላንድ መንእሰይ ኢሳያስ ሓድጉ ድማ፣ እቲ ዕላማ ኤርትራዊ ሞያዊ ዓቕሚ ኣወሃሂድካ ሃገራዊ ኣበርክቶ ንምዕባይ፣ ብዓቢኡ ድማ መንእሰያትን ኣብ ዲያስፖራ ተወሊዶም ዝዓብዩ ቆልዑን ጠመተኦም ናብ ሃገሮም ንኽገብሩ ንምምእዛን ከም ዝኾነ ኣብሪሆም። ደጋፊ ቃልሲ ኤርትራ ንናጽነትን ናይ ክብሪ ቆንስል ኤርትራ ኣብ ስዊዘርላንድን ዶክተር ቶኒ ሎኸር ኣብ ዘስምዖ ቃል፣ ህዝባዊ ግንባር ንብድሆታት፣ ተጻብኦታትን ጸገማትን ብስጡም ውዳበን ጽንዓትን ዝስዕር ውድብ ስለ ዝኾነ፣ ኤርትራውያን ነበርቲ ስዊዘርላንድ ከም ኣካል ናይዚ ውርሻ እዚ ምስ ኤምባሲኦም ብጥምረት ብምስራሕ፣ ብብድሆታት ስደት ከይተጻዕዱ ሃገራዊ እጃሞም ከዕዝዙ መድረኽ ዝጠልቦ ከም ዝኾነ ገሊጹ። ተሳተፍቲ ብወገኖም፣ ምቋም ማሕበር ሞያውያን ዋላ እኳ እንተደንጎየ፣ ሞያዊ ብቕዓቶም ናብ ሃገራዊ ረብሓታት ንኸውዕልዎ ጥጡሕ ባይታ ዝፈጥር ስለ ዝኾነ፣ ዝያዳ ክሕይል ተላብዮም። እዚ ከምዚ ኢሉ እንከሎ፣ ንኣባላት ማሕበረ ኮም፣ ውዳቤታት ህግደፍ፣ ሃማደአን መንእሰያት ህግደፍን ኣብ ከተማታት ፐርዝ፣ ሜልበርን፣ ኣደላይድ፣ ብሪዝቤንን ሲድንን ኣውስትራልያ፣ ሓድነትናን ማሕበራዊ ስኒትናን ዋሕስ ህላወና ብዝብል ቴማ ህዝባዊ ሰሚናርን ናይ ስራሕ ገምጋምን ተኻይዱ። ሓላፊ ህዝባውን ኮማውን ጉዳያት ኣቶ ያሲን ዑመር ድማ ኣብ ቆንስላዊ ኣገልግሎታት፣ ኣፈታትሓ ግርጭታትን ምሕደርኡን ዘተኮረ መብርሂታት ሂቦም። ጠቕላሊ ቆንስል ኤርትራ ኣብ ኣውስትራልያን ኒውዚላንድን ኣቶ እንድርያስ ኣብርሃም ብወገኑ፣ ዝተዋህበ መምርሒታት ስራሕ ብኣተኩሮን ምስትውዓልን ክትግበር ከም ዝግባእ ጠቒሱ፣ ውዳቤታቶምን ሓድነቶምን ኣሐይሎም ኣብ ልምዓታዊ መደባት ኣበርክቶኦም ከዕዝዙ ተላብዮም። ብኻልእ ወገን፣ ሃማደአ ጨንፈር ጀርመን ብ25ን 26ን ሚያዝያ መበል 22 ጉባኤኡ ኣብ ከተማ ፍራንክፈርት ኣቃኒዖም። ኣብቲ ወከልቲ 24 ንኡስ ጨናፍር ዝተሳተፋሉን ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ዝተረኽበሉን ጉባኤ፣ ጸብጻብ ናይቲ ኣብ ዝሓለፈ 3 ዓመታት ዝተሰላሰለ ዕማማት ክቐርብ እንከሎ፣ መንእሰያት ደቂ ኣንስትዮ ንምጥርናፍ ብዝለዓለ ክስራሕ ኣብ ምርድዳእ ተበጺሖም። ኣደ መንበር ሃማደአ ዞባ ኤውሮጳ ወይዘሮ ንግስቲ ጸጋይ ብወገና፣ ምሕደራ ውጥን ግዜ ብዝብል ኣርእስቲ ንተጋባእቲ ኣስተምህሮ ሂባ። ኣብ መወዳእታ ንዝመጽእ 3 ዓመታት ዘስርሕ መርሓ ጎደና ተዳልዩን ኣካያዲት ኣካል ተመሪጻን። ብተመሳሳሊ ንመራሕቲ ንኡስ ጨናፍርን ጉጅለታትን ሃማደአን መንእሰያትን ኣብ ጅዳ ስዑድያ ካብ 20 ክሳብ 30 ሚያዝያ መባእታ ስነ ሓሳብን ፖለቲካን፣ ስነ ኣእምሮኣዊ ኲናትን መኸተናን፣ ታሪኽ ህዝቢ ኤርትራ፣ ኣድላይነት ግደ ውደባ፣ ሃይማኖትን ሃይማኖታዊ ጥሩፍነትን፣ ሃገራዊ ቻርተር፣ ውድባዊ ስርዓት ህግደፍ፣ ሃገርን ሃገራውነትን፣ ባህርያትን መለለይን ካድርን ዘጠቓልል መባእታ ስልጠና ካድር ተዋሂቦም። ኣብ መዛዘሚ ስነ ስርዓት ጠቕላሊ ቆንስል ኣቶ ዓብድራሕማን ዑስማንን ሓላፊ ህዝባውን ኮማውን ጉዳያት ኣቶ ኣሕመድ ጃዕፈርን ኣገዳስነት ካድር ኣብ ምሕያል ኤርትራዊ ውዳበታት ድሕሪ ምግላጽ፣ ዝቐሰምዎ ስልጠና ብኣድማዕነት ክዓይሉ ተላብዮም። ብዘይካዚ፣ ካብ 18 ክሳብ 25 ሚያዝያ ምሕያል ውዳቤታት ዘተኮረ ዓውደ ዘተ ኣብ ጅዳ ከም እተኻየደ እቲ ዝበጽሓና ሓበሬታ ኣረዲኡ። ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ ኣብ ኣፋምቦ ብቕዓት ትምህርቲ ኣብ ምርግጋጽ ዘተኮረ ርክብ ምስ ርእሰ መምህራን ወዲቡ። ሓላፊ እቲ ጨንፈር መምህር ፍስሃየ ኪዳነ፣ ብቕዓት ትምህርቲ ንምርግጋጽ ኣብ ዝግበር ጻዕሪ ውጽኢት ተምሃሮ ኣብ ኩሉ ደረጃታት ናብ ልዕሊ 75 ሚእታዊት ንምዕባይ ምስራሕ ከም ዘድሊ ኣገንዚቡ። ነዚ ዕላማ እዚ ንምስማር መምህራን ንጡፋትን ግዱሳትን ክኾኑ፣ ብውጥን ዝምራሕ ኣገባብ ኣመሃህራ ክሰርጽ፣ ድኻም ዘርእዩ ተምሃሮ ክሕገዙ፣ ርእሰ መምህራን ድማ ዕቱብ ምቁጽጻር ክገብሩ ኣቶ ፍስሃየ ኣዘኻኺሩ። ኣብ መወዳእታ ድማ ተሳታፍነት ደቂ ኣንስትዮ ኣብ መኣዲ ትምህርቲ ንምዕባይ፣ ኣብ ምብራኽ ንቕሓት ሕብረተሰብ ዘተኮረ ስራሕ ክሰላሰል፣ ከምኡውን ኣእምሮኣውን ምዕባለኣውን ስንክልና ዘለዎም ዜጋታት ናይ ትምህርቲ ዕድል ዝረኽብሉ ኩነታት ንምፍጣር ውሁድ ጻዕሪ ክካየድ ተማሕጺኑ። ኣብ ባረንቱ ቅነ መንእሰያት ውዳበ ምምሕዳራት ከባብን ሰራሕተኛታት መንግስትን ንኡስ ዞባ ብ4ን 5ን ግንቦት ተኻይዱ። እቲ መንእሰያት ምምሕዳራት ከባቢ ሶሶና፣ ሻካት፣ ኮና፣ ካርካሻ፣ ክሉኩን ዳሴን ከምኡውን ሰራሕተኛታት ከተማ ባረንቱ ዝተሳተፈዎ ቅነ ባህላውን ስነ ጥበባውን ውድድራት ምህዞን ሰንዓን ሓፈሻዊ ፍልጠትን ዘጠቓለለ ምንባሩ ሓላፊ ሃማመተ ኣብቲ ንኡስ ዞባ መንእሰይ ፉርቱናቶ መሓመድ ሳልሕ ገሊጹ። ጸሓፊ ህግደፍ ኣብቲ ንኡስ ዞባ ኣቶ ዳንኤል ኣብርሃ ብወገኑ፣ እቲ ትምህርታዊ፣ ባህላውን ስፖርታውን ንጥፈታት ኣብ ምኹስኳስ ክብርታት ሕብረተሰብን ምምልማል ብቑዓት መንእሰያትን ዝጻወቶ ግደ ቀሊል ስለ ዘይኮነ ብዕቱብ ክስርሓሉ ኣዘኻኺሩ። ኣብ መወዳእታ ንዕዉታት ሽልማት ተዓዲሉ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ሩስያ ኣብ ልዕሊ ዩክሬን ከቢድ መጥቃዕቲ ከተካይድ ከም እትኽእል ብምጥንቃቕ፣ ኣህጉራውያን ዲፕሎማሰኛታት ካብ ርእሰ ከተማ ኪየቭ ክወጹ ጸዊዓ። ፕሬዚደንት ዩክሬን ቮሎዲሚር ዘለንስኪ ንርእሰ ከተማ ሞስኮ ዕላማ ዝገበረ መጥቃዕቲ ከም ዘካይድ ምእማቱ ዝፍለጥ ኮይኑ፣ እቲ ውጥን ምስ ዝትግበር ካብቲ ናይ ቅድሚ ሕጂ ዝዓበየ ናይ መልሰ ግብሪ መጥቃዕቲ ከም እተካይድ እያ ሩስያ ኣጠንቂቓ ዘላ። ሩስያ ብምኽንያት ዝኽሪ ምዝዛም ካልኣይ ኲናት ዓለም ኣብ ልዕሊ ዩክሬን እተካይዶ መጥቃዕቲ ን8ን 9ን ግንቦት ከም እተወንዝፎ ገሊጻ እያ። እዚ ከምዚ ኢሉ እንከሎ፣ ዩክሬን ን5ን 6ን ግንቦት ዝጸንዕ ምቁራጽ ተኹሲ ክትግበር ዝወሰደቶ በይናዊ ስጉምቲ ብሩስያ ከም ተጣሕሰ ከሲሳ። ክልቲአን ሃገራት ዝኣወጀኦን ኣብ በበይኑ መዓልታት ዝትግበር ግዝያዊ ምቁራጽ ተኹሲ ውሕስነት ክህልዎ ከም ዘይክእል ክእመት ጸኒሑ እዩ። ሩስያ ኣብ ልዕሊ ዩክሬን እተካየዶ ወተሃደራዊ ስርሒት ብፍላይ ኣብዚ ዓመት እዚ ብዓይነትን መጠንን ሰፊሑ ከም ዘሎ ጸብጻባት የረድኡ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ቻይና ሺ ጂንፒንግን ዝመጽእ ሰሙን ከካይድዎ ተመዲቡ ዘሎ ዝርርብ ኣብ ምጽባብ ፍልልያት ሃገሮም እወታዊ ውጽኢት ክህልዎ ከም ዝኽእል ጸሓፊ ግምጃ ኣሜሪካ ስኮት ቤሰንት ኣሚቱ። እቲ ዝርርብ ብቐንዱ ኣብ ጉዳይ ደሴት ታይዋንን ቅልውላው ዞባ ማእከላይ ምብራቕን ከም ዘተኩር ዝገለጸ ቤሰንት፣ ዲፕሎማስያውን ንግዳውን ዝምድነን ኣብ ምምሕያሽ ተርኡ ልዑል ክኸውን ዘለዎ ተስፋ ገሊጹ ኣሎ። ፕሬዚደንት ዶናልድ ትራምፕን ፕሬዚደንት ሺ ጂንፒንግን ዝመጽእ 14ን 15ን ግንቦት ኣብ ከተማ ቤይጂንግ ቻይና ተራኺቦም ክዝትዩ መደብ ከም ዘሎ ይፍለጥ። እቲ ዝርርብ ኣብ ዝሓለፈ ወርሒ መጋቢት ክካየድ ተወጢኑ እኳ እንተነበረ፣ ኣብ ዞባ ማእከላይ ምብራቕ ተፈጢሩ ብዘሎ ዘይርጉእ ወተሃደራውን ጸጥታውን ኩነታት እናተናውሐ ይጥቀስ ኣሎ። ክልቲኦም መራሕቲ ኣብ ወርሒ ጥቅምቲ 2025 ኣብ ከተማ ቡሳን ደቡብ ኮርያ ተራኺቦም ከም ተዘራረቡ ዝዝከር እዩ። ፓራጓይ ንፖሊሲ ሓንቲ ቻይና ከተኽብር ሚኒስትሪ ጉዳያት ወጻኢ ቻይና ሎሚ 7 ግንቦት ኣብ ዘውጽኦ መግለጺ ጸዊዑ። እቲ ሚኒስትሪ ነዚ ጻውዒት ዘቕረበ ፓራጓይ ምስ ደሴት ታይዋን ንዝጸንሓ ኩሉ መዳያዊ ዝምድና ከም ተስፍሖ ድሕሪ ምግላጻ እያ። ፕሬዚደንት ፓራጓይ ሳንቲያጎ ፔና ኣብዚ ሳልስቲ እዚ ኣብታ ኣካል ሉዓላውነት ቻይና ዝኾነት ደሴት ዑደት ብምፍጻም ኣብ ክልታዊ ምትሕግጋዝ ዘተኮረ ስምምዕ ከም ተፈራረመ እዩ ዝግለጽ ዘሎ። ነቲ ስጉምቲ ብትሪ ዝኾነነት ቻይና፣ መንግስቲ ፓራጓይ ምስታ ደሴት ዘለዎ ዝምድና ክበትኽ ኣተሓሳሲባ ኣላ። ፓራጓይ ሓንቲ ካብተን ምስ ደሴት ታይዋን ጥቡቕ ዝምድና ዘለወን 12 ሃገራት ምዃና ጸብጻባት የረድኡ። ፕሬዚደንት ዶናልድ ትራምፕ ኣሜሪካ ብ6 ግንቦት ምስ ኢራን ውጽኢታዊ ዝርርብ ከም ዘካየደት ብምግላጽ፣ ክልቲአን ሃገራት ኣብ ናይ መወዳእታ ስምምዕ ክበጽሓን ንልዕሊ ክልተ ኣዋርሕ ዝቐጸለ ኲናት ኣብ ዝቐልጠፈ ግዜ ክዛዘም ተኽእሎ ከም ዘሎ ኣፍሊጡ። ፕሬዚደንት ትራምፕ ኣቐዲሙ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኢራን ብኣሜሪካ ንዝቐረበላ እማመ ተቐቢላ ኣብ ስምምዕ ምስ ዘይትበጽሕ፣ ኣብ ልዕሊኣ ካብ ናይ ቅድሚ ሕጂ ዝኸበደ መጥቃዕቲ ከም ዝካየድ እዩ ኣጠንቂቑ ነይሩ። እዚ ከምዚ ኢሉ እንከሎ፣ ኣፈኛ ሚኒስትሪ ጉዳያት ወጻኢ ኢራን ሃገሩ ብኣሜሪካ ንዝቐረበላ 14 ነጥብታት ዝሓዘ እማመ ትምርምሮ ከም ዘላን ብመንገዲ መንጎኛ ፓኪስታን መልሲ ከም ትህበሉን ኣፍሊጡ። ምስዚ ብዝተኣሳሰር፣ ዋጋ ነዳዲ ኣብ ዕዳጋታት ዓለም ንበርሚል ካብ 116 ናብ ትሕቲ 100 ዶላር ከም ዝወረደ ተሓቢሩ። ብኻልእ ወገን፣ እስራኤል ትማሊ 6 ግንቦት ኣብ ደቡባዊ ክፋል ቤይሩት ደብዳብ ኣካይዳ። በዚ ስምምዕ ምቁራጽ ተኹሲ ኣብ መንጎ እስራኤልን ሊባኖስን ካብ 17 ሚያዝያ ተግባራዊ ካብ ዝኸውን ንደሓር፣ ኣብ ከተማ ቤይሩት ዝተኻየደ ናይ መጀመርታ መጥቃዕቲ፣ ላዕለዋይ ወተሃደራዊ ኣዛዚ ምንቅስቓስ ሕዝቡላህ ዝርከቦም 13 ሰባት ከም ተቐትሉ ማዕከናት ዜና ኣቃሊሐን። ሰራዊት እስራኤል ኣብ ዘውጽኦ መግለጺ፣ እቲ ደብዳብ መልሰ ግብሪ ናይቲ ብምንቅስቓስ ሕዝቡላህ ኣብ ልዕሊ ወተሃደራቱ ዝተኻየደ ናይ ሰብ ኣልቦ ነፈርቲ መጥቃዕቲ ከም ዝኾነ ሓቢሩ። እስራኤልን ምንቅስቓስ ሕዝቡላህን ብምጥሓስ ስምምዕ ምቁራጽ ተኹሲ ንሓድሕዶም ይወቓቐሱ ከም ዘለዉ ዝፍለጥ እዩ። ሃገራዊ ባይቶ ፈረንሳ ኣብ እዋን መግዛእቲ ዝተዘምተ ጥንታዊ ቅርስታት ናብ መበቆል ዓዶም ንምምላስ ዘኽእል ንድፊ ሕጊ ኣጽዲቑ። እቲ ትማሊ 6 ግንቦት ብታሕተዋይ ባይቶ ፈረንሳ ብምሉእ ድምፂ ዝጸደቐ ሕጊ ነቲ ካብ 1815 ክሳብ 1972 ዝተዘምተ ጥንታዊ ቅርስታት ጥራይ ዝምልከት ኮይኑ ንዝነበረ ነዊሕን ዝተሓላለኸን መስርሕ ዘቃልል እዩ። ብመሰረት እዚ ሓድሽ ሕጊ ዝኾነ ቅርሲ ናብ መበቆል ዓዱ ቅድሚ ምምላሱ ብፈረንሳን በታ ቅርስታታ ዝምለሰላ ዘሎ ሃገርን ብዝቖመ ሓበራዊ ኮሚቴ መጽናዕቲ ክካየደሉ እዩ። ይኹን እምበር እቲ ሕጊ ተግባራዊ ክኸውን ብላዕለዋይ ባይቶ ፈረንሳ ማለት ሴኔት ክጸድቕ ኣለዎ። ፕሬዚደንት ፈረንሳ ኢማኑኤል ማክሮን ኣብ 2017 ቡርኪና ፋሶ ኣብ ዝበጽሓሉ ኣብ ሃገሩ ንዝርከብ ጥንታዊ ቅርስታት ኣፍሪቃ ንምምላስ ቃል ከም ዝኣተወ ዝዝከር እዩ። ልዕሊ 90,000 ጥንታዊ ቅርስታት ኣህጉር ኣፍሪቃ ኣብ እዋን መግዛእቲ ተዘሚቱ ኣብ ኣብያተ መዘክር ፈረንሳ ከም ዘሎ ጸብጻባት የረድኡ። ሰሜን ኮርያ ንምፍራይን ምዝርጋሕን ኒውክሌሳዊ ኣጽዋር ብዝገትእ ዝኾነ ይኹን ውዕል ከም ዘይትቕየድ ኣፍሊጣ። እዚ ዝተገልጸ ኣሜሪካን ካልኦት ሃገራት ምዕራብን ኣብቲ ንውዕል ዘይምዝርጋሕ ኒውክሌሳዊ ኣጽዋር ዝግምግም ዘሎ መበል 11 ዋዕላ ውድብ ሕቡራት ሃገራት ንመደባት ኒውክሌሳዊ ኣጽዋር ሰሜን ኮርያ ኣብ ዝነቕፋሉ ዘሎ እዋን እዩ። ልኡኽ ሰሜን ኮርያ ኣብ ውድብ ሕቡራት ሃገራት ኣብ ዝሃቦ መግለጺ ኒውክሌሳዊ መደባት ሃገሩ ኣብ ቅዋም ዝሰፈረ ከም ዝኾነን ብግዳማዊ ጸቕጥን ካብ ካልኦት ሃገራት ብዝቐርብ ክስታትን ከም ዘይቅየርን ኣነጺሩ። ሰሜን ኮርያ ኣብ 2003 ካብ ውዕል ዘይምዝርጋሕ ኒውክሌሳዊ ኣጽዋር ድሕሪ ምውጻእ ካብ 2006 ክሳብ 2017 ሽዱሽተ ኒውክሌሳዊ ፈተነታት ከም ዘካየደት ጸብጻባት ይሕብሩ። ባይቶ ጸጥታዊ ሕቡራት ሃገራት ብጉዳይ ኒውክሌሳዊ መደባት ካብ 2006 ኣብ ልዕሊ ሰሜን ኮርያ እገዳ ኣጽዲቑ ከም ዘሎ ዝፍለጥ ኮይኑ እታ ሃገር እገዳ ንኽለዓለላ ነቲ መደብ ከም ዘይተቋርጾ ክትሕብር ጸኒሓ እያ። ኒውክሌሳዊ መደባታ ንግዳማዊ ተጻብኦ ብሓፈሻ ካብ ኣሜሪካን ደቡብ ኮርያን ክመጻ ንዝኽእል ወተሃደራዊ ስጋት ድማ ብፍላይ ንምምካት ውሳነ ተራ ከም ዘለዎ እያ ሰሜን ኮርያ ትገልጽ። ሰሜን ኮርያ ኣገዳሲ ምስ ዝኸውን ተወሳኺ ኒውክሌሳዊ ፈተናታት ከተካይድ ከም ትኽእል እያ ከተጠንቅቕ ጸኒሓ። ቪየትናምን ህንድን መጠን ዝገብሮ ንግዳዊ ምልውዋጥ ክሳብ 2030 ናብ 25 ቢልዮን ዶላር ንምዕባይ ቃል ኣትየን። እዚ ዝተገልጸ ኣብ ቪየትናም ናይ ሰለስተ መዓልታት ምብጻሕ ዝፈጸመ ቀዳማይ ሚኒስተር ህንዲ ናሬንድራ ሞዲ ምስ ፕሬዚደንት ቶላም ኣብ ከተማ ሃኖይ ኣብ ዘካየዶ ርክብ እዩ። ኣብቲ ርክብ ክልቲአን ሃገራት ኣብ ጽላታት ፋይናንስ፣ ዲጂታላዊ ክፍሊት፣ ባህሊ፣ ብርቂ ማዕድናት፣ መድሃኒት፣ ትምህርቲ፣ ቱሪዝምን ርክብ ህዝቢ ምስ ህዝብን ሓያሎን ናይ ምርዳእ መዘክር ተፈራሪመን። ብዘይካዚ ክልታዊ ዝምድነን ናብ ኩሉ መዳያዊ ስትራቴጂያዊ ሽርክነት ንምዕባይ ኣብ ስምዕ በጺሐን ኣለዋ። መጠን ንግዳዊ ምልውዋጥ ህንድን ቪየትናምን ኣብ 2025 ልዕሊ 16 ቢልዮን ዶላር ከም ዝነበረ ጸብጻባት ይሕብሩ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ኣብ ዝሓለፈ 35 ዓመታት ዝተሰርሓ ከዘንቲ ማይ ኣብ ሕርሻዊ ልምዓት ዓቢ ድርኺት ከም ዝፈጠራ ተሓቢሩ። ምምሕዳር ዞባ ማእከል ኣብ መደብ ንኡስ ርቡሕ ቃጽዖ ሕርሻ ኣብነታዊ ስራሕ ንዝዓመሙ ሸሊሙ። ኮሌጅ ምህንድስናን ቴክኖሎጂን ማይ ነፍሒ መዓልቲ ምህንድስና ዘኪሩ። ሩስያ ኣብ ልዕሊ ዩክሬን ከቢድ መጥቃዕቲ ከተካይድ ከም ትኽእል ኣጠንቂቓ። ዝርርብ መራሕቲ ኣሜሪካን ቻይናን ኣብ ምጽባብ ፍልልያት ሃገራቶም እወታዊ ውጽኢት ከም ዝህልዎ ተኣሚቱ። ፓራጓይ ንፖሊሲ ሓንቲ ቻይና ከተኽብር ሚኒስትሪ ጉዳያት ወጻኢ ቻይና ጸዊዑ። ዝኸበርኩም ተኸታተልቲ ዜና ተፈጺሙ። ምስ ዝተረፉ መደባትና ሰላም።